ሰላም ክቡራት ተሓትና፣ ቅድሚ ናብዚ ናይ ሎሚ ዛንታ ምባልና ነዛ መጽሓፍ ፍቕሪ ኣብ ጀርመን ኣንብብዋ። ሓንቲ መጽሓፍ ክንሳ ክንዲ ሸውዓተ መጽሓፍ እያ። ምኽንያቱ ምስ ዝተፈላለየ ኣርእስቲ ብሓንሳእ ጠርኒፋ ስለ ዘላ፣ ገለ ካብቲ ብዙሕ ንምጥቃስ ዝኣክል ተስፋ ቆሪጽካ ኩሉ ነገር ጸልማት ኮይኑ ይረኣየካ እንተሎ ንበባ። ክትዕወት ምስ ትደሊ ኣንብባ። ፍቕሪ ክተስተማቕር ምስ ትደሊ ኣንብባ። ሓዳርካ ክጸንዕ ምስ ትደሊ ኣንብባ። ምስ ሓውኻ ሕቖን ከብድን ወይ ዓይንን ሓመድን ኮይንካ ትጓዓዝ እንተሓሊኻ ኣንብባ። ናብራ ስደት ከመይ ከም ዝመስል፣ ኣብ ሊብያ ዘጋጥም ሽግራትን ዓመጻትን ዘይተነገረ ዛንታ ጉድን ሚስጥራትን ክትሰምዕ እንተደሊኻ ንመጽሓፍ ፍቕሪ ኣብ ጀርመን ኣንብባ። ምእንቲ ፍቕሪ ዝተኸፈለ ዘሕዝን ፍጻመ ኣብ መጽሓፍ ፍቕሪ ኣብ ጀርመን ሰፊሩ ዝርከብ ዘሎ እዩ። ዝረኸብካዮ ገንዘብ እንታይ ክገብሮ ኢልካ ትሽገር እንተሓሊኻ ወይ ሒዝካዮ ደቂስካ እንተሓሊኻ ንመጽሓፍ ፍቕሪ ኣብ ጀርመን ኣንብባ። ብሓፈሻ ንኩሉ ትድሕስስን ኣብ ዓለም ዘለካ ኣጠማምታ ንክትቅይርን እናተዘናጋዕካ ህይወትካ ተመሓይሸላ መጻኢኻ ተጸብቐላ መጽሓፍ እያ። ዳርጋ ብነጻ ብሕሱር ዋጋ ምእንታን ኩሉ ሰብ ከንብባ ተባሂሉ ተዘርጊሓ ስለ ዘላ ከይተወድአት ከላ ኣንብባ። ፍቕሪ ኣብ ጀርመን እንተተባህለት እውን ኣብ ጀርመን ምርኩስ ገይራ ስለ ዝተጻሕፈት እዩ እምበር ነፍሲ ወከፍ ሰብ ትምልከት ስለ ዝኾነት በዚ ትርእይዎ ዘለኹም ቁጽሪ ብዋትስኣፕ ርኸብዎም እንዳበልና ናብዚ ናይ ሎማዓንቲ ዛንታ ከነመሓላልፈኩም። ርእሳ ኣድኒናያ ትኸይድ። ከመይ ኢላ ምስአን መሓዙት ኮይና እውን ኣይርድኣን እዩ። ምስኣተን ኣብ ዝተራኸበትሉ እዋን ቀጻሊ ነብሳ ከም ዝጸልአት እያ። ብዛዕባ ኣብ ገዝኦም ዝምገብዎ መግቢ ኮነ ክገዝኡ ዝደልዩ ክዳውንቲ ክትሰምዕ ከላ ናይ ምንባረይ ትርጉም እንታይ እያ ትብል። ወለዳ ድኻታት እዮም፣ ዘለዎም የብሎምን። ናይ ክዳን መግዝኢ ስሕት ኢላ ምናልባት እንተረኸበት ከብዳ እውን ከይተደረረ ዝሓድረሉ እዋን ውሑድ ኣይኮነን። እዝን ወዲ ከምዝን ተደሚሩ ዜሮ ርእሰ ተኣማንነት ክትከውን ፈሪድዎ እዩ። ሰለስቲአን መሓዙታ ካብ ሃብታም ስድራ እየን መጺአን። ግዲ ሃብተን ዝነግራሉ ወይ ዘርኣያሉ ሰብ ደልየን መሓዙተን ገይረና እምበር ከም ኣተሓሳስበአን እንተኾኑ ምስአን ትኸይድ ጓል ኣይኮነትን። ኣብ ካፈ ኮፍ ኢለን እናኣለላ ከለዋ ሊድያ ክትሽን ኢላ ምስ ከደት ኣሻበን ክሓምያ ጀመራ። ኣብ ጥቕአን ኮፍ ኢሉ ካፕችኖ እናሰተየ መጽሓፍ ዘንብብ ዝነበረ ወዲ ዘረብአን ሰሚዑ ንክሓርቕ ግዜ ኣይወሰደን። ግና ዝኾነ ከይተዛረበ መጽሓፉ ደኣ ምንባቡ ቀጸለ። ሊዱ ኣብቲ ዓይነ ምድሪ በጺሓ ምስ ተመልሰት ከምዛ ክሓምያ ዘይጸንሓ ብፍሽኽታ ተቐበልኣ። ሕሳብ ኣብ ምኽፋል ምስ በጽሑ ሓንቲ ካብተን ሰለስተ ሎምስ ሊድያ ትኽፈሎ በለት። ወሪድዋ ሊድያ ዘለዋ የብላን። ቁልቁል ኣፋ እንተትደፍኣ እውን ሳንቲም ኣይተነጠበን እያ። ንሳተን እየን ኩሉ ግዜ ብዘይ ድሌታ ጎቲተን ሒዘንኣ ዝኣትዋ። ሓቃ እያ በለት ካልኣይታ እውን። ሎሚ እስኪ ሊድያ ትኽፈሎ ኢለን ገና መልሳ ከይሰምዓ ከለዋ ገዲፈንኣ ከፊልኪ ኣርክበና ኢለን ወጻ። ኣሻቡ ገጻ ቀምስል በለ። እንተ ቀምሰለ እውን ኣይተሓዘላን እዩ። እኳንዶ ናይ ኣርባዕተ ሰብ ናይ ሓደ እውን ክትከፍል ኣይትኽእልን እያ። ክጅመር እውን ብዘይ ድሌት እያ መጺኣ። ኣሕ በለት። ብኡ ኣቢላ እውን ኣስተማሰለት። ድኻ ምዃን ከፍእ በለት። ነቲ ሕሳብ ምስ ረኣየቶ እሞ ርእሳ ጸርው በላ። ገንዘብ ልዕልን ትሕትን ከም ዘብል ክተመስክር ዝደለየት ክትመስል ኣሕ በለት ደጊማ። ኣብ ዓለም ትሕቲ ፈጣሪ ገንዘብ ኣገዳሲ እዩ። ገንዘብ ሚዛን ሰብነትካ እዩ ዝሕልወካ። ሰብ እውን ምስ ዝሕልወካ ዝያዳ ዘኽብረካ። ክከኣል ክከኣል ዝኾነ ሰብ ገንዘብ ክሕዝ ክኽእል ኣለዎ። እዚ ማለት ግና ንገንዘብ ክተምልኽ የብልካን። ሃፍ ክትብል ከለኻ ትሕት ኢልካ ምጥማት ኣይትረስዕ። ንዝተጸገሙ ሰባት ሓግዘሉ። ይኹን እምበር ክትከብር እንተደሊኻ እውን ነታ ትረኽባ ዋላ ንምንታይ ሳንቲም ዘይትኸውን ኣኽቢርካ ሕዛ። ኣብ ግዜ ጸገምካ ጸግዒ ኮነ ጽላል ክትኮነካ እያ። ሕጂ ካበይ ኣምጺኤ ዝኸፍሎ በለት። የማን ጸጋም ጠሚታ ርእሳ ደፍአት። ሰኣን ምኽኣል ካብ ርእስኻ ምድፋእ ዝኸፍእ ነገር የለን ኣሕ ኢላ ሕጂ እውን ኣስተማሰለት። ክትርሕጽ እውን ተፈለጣ። ኣብ ከቢድ መንቀራቕሮ ኣትያ ከም ዘላ ኣይሰሓተቶን። ንዝኾነ ደዊላ እኳ ከይትሓትት ኣለኹልኪ ዝብላ የለን። ወለዳ እውን ንዖም ምሓሾም በቃ ዘለዋ ኣማራጺ ነታ ሒዛታ ዝመጸት ናይ ኣቦኣ ቴሌፎን ምትሓዝ እዩ። ግን ድማ ከበዳ። ኣቦኣ ካብቶም ንደቀይ በሃልቲ ኣቦ ሓደ እዩ። ዝከኣሎ ይጽዕር ግን ለውጢ የለን። መዋእሎም ከምታ መጀመርታ ዝነበርዋ እዮም። ስቕ ኢሉ ኩነታታ ክዕዘብ ዝጸንሐ ወዲ ካብ ኮፍ መበሊኡ ተሲኡ ዓቕልኺ ጸበበኪ ክትመስሊ እንታይ ከ ኮንኪ ክብል ሓተታ። እንታይ ከ ዘይኮንኩ ኢላ ብሕዙን መንፈስ ስቕ በለት። ዘረባ ከይወሰኸ ነቲ ሕሳብ ርእይ ኣቢሉ ገንዘብ ገዲፉላ ትኽ ኢሉ ካብቲ ካፈ ወጸ። ስንባደን ሓጎስን ተሓዋወሳ። ብጣዕሚ ተገረመት፣ ሓጎሳ እውን ወሰን ሰኣነትሉ። ተመስገን ኣምላኽ ድማ በለት። ብኡ ንብኡ እውን ቅሳነት ተሰምዓ። ሕሳባ ከፊላ ድማ ኣፍ ልባ ነፊሓ ወጸት። መሓዙታ ምሽ ደው ኢለን ክጽበያ ዝከርኣ ከማን ኣይመስለንን ድሮ ካብቲ ከባቢ ሽርብ ኢለን ነበራ። ወጺኣ የማን ጸጋም ምስ ኣቋመተት ነተን መሓዙታ ዘይኮነሲ ነቲ ወዲኣ ዝረኸበት። ይቕሬታ ሓወይ ኣሸጊረካ የቐንየለይ ድማ በለቶ። ምስጋና ዘድልዮ ነገር ኣይኮነን ክሓቶ ግዳ። መሓዙተይ ኢልኪ ዲኺ ብሓቂ ምስኣተን ትኸዲ ዘለኺ? በላ። ኣክንዲ ትዛረብ ግና ንብዓት ቀደማ። ውሽጣ ተሃስዩ ከም ዘሎ ክፈልጥ ኣይተጸገመን። ሓቒፉ እንተዘጸናንዓ ኣይምጸልአን ግን ከመይ ኢሉ እሞ ክሓቑፋ? ናይ መጸናንዒ ቃላት ካብ ምፍናው ግን ኣየብኮረን። ተማዊታ ንብዓታ ሓቢሳ ኣመስጊናቶ ንገዝኣ ተመርቀፈት። ክልተ ምንኣስ ኣሕዋት ኣለዋ። ንሳ ኣብ ሳሎን እቶም ኣሕዋታ ድማ ኣብ መሬት ኣንጺፎም ዝድቅሱ ኮይኑ ገዛ ምስ ኣተወት ምንጻፍ ተነጺፉ ጸንሓ። ቀስ ኢላ ከይትረግጾም ሕልፍ ኢላ ኣብ ሳሎን ኮፍ በለት። ኣዲኣ ተደራሪዛ ጓለይ ዝብል ድምጺ ካብ ትሕቲ ኮቦርታ ኣስምዐት። ኣቦኣ ኣብ ሓደ ትካል ለይቲ ዋርድያ ክሓድር ወፊሩ እዩ ዘሎ። ሕራይ ኣደ ኢላ ስቕ በለት። ጸኒሓ ነታ ሰለስተ ኣርባዕተ ኩላሶ ትኹን ሽሮ ሓንሲሳ ኣብ ሳሎን ተኣምጺጻ ደቀሰት። ሓንቲ ካብተን መሓዙታ ንዕናይ እስከ ገዛና ክዛወሩ ገይሾም ስለ ዘለዉ ጸሚኒ ኢላ ንገዝኣ ወሰደቶም። ንመጀመርታ ግዜያ ነቲ ገዛ እትረግጾ ዘላ። ብጣዕሚ ተገረመት። እታ ጸባብ ገዝኦም ኣብ ቅድሚኣ ተቐጀላ። ዓለም ፍትሓዊት ኣይኮነትን ክበሃል ሓቂ እዩ። ናይ ገሊኡ ሃፍቲ ብባዴላ ሓፊስካ ከማን ኣይትውድኦን ኢኻ። ገሊኡ ድማ ክንዲ ንእሽተይ ማንካ ናይ ሻሂ ዝኸውን ከማን ኣይትርእየሉን ኢኻ። ነቲ ክፍሊ ምስ ተዓዘበት ተገረመት። ነቲ ዓራት ሳሎን ኮታስ ኩሉ ተደነቀትሉ። ኣሻቡ ድማ ቅዱስ ቅንኢ ወረራ። ነብሳን ስድርኣን ትቕይረሉ መንገዲ ክተናዲ ከም ዘለዋ ተሰወጣ። ሓቂ ወዲ ሰብ ክልወጥ ክኽእል ኣለዎ። ብፍላይ ገሊኡ ገሊኡ ሰብ ጽቡቕ ናይ ለውጢ ዕድል ኣጋጢሙ ከሎ ስቕ ኢሉ ንብላሽ ዘባኽኖ ኣሎ። ካብ ኩሉ ዝኸፍአ ነገር ሓሙሽተ እናኣተዉ ናይ 50 ዝሕሹ ምዃኖም እዩ። እቲ ዘገርም ድማ ንሰባት ክምስጥሉ ብምሕሳብ ዝገብሮ ምዃኑ እዩ። ንቐድም ሓዝ ተለወጥ፣ ድኽነት ዝበሃል ካብ ከባቢኻ ኣርሕቆ። ካብ ነብስኻ ሓሊፍካ ንወለድኻን ስድራኻን ከምኡውን ንትወልዶም ቆልዑ ኩን ንሽዑ ድሌትካ ሰብ ክርእየልካ እንተኾይኑ ንስኻ ዝኾነ ከይገበርካ ኩነታትካ ባዕሉ ክዛረበልካ እዩ። እንተዘየሎ ኣብ ጥራይ ጁባኻ ራእየለይ ስምዑለይ እንተበልካ ሓሳዊ ኢኻ። ንመን ኢኻ ትሕስዎ ዘለኻ ግን ንገዛእ ነብስኻ ኢኻ። ምሕሳው ጥራሕ ዘይኮነ ግና ንገዛእ ነብስኻ ተዕሽዋ ኢኻ ዘለኻ። ስለዚ ኩሉ ገዲፍካ ተጸሚምካ ዝተሓዝ ሓዝ እሞ ተለወጥ። መሓዛኣ እንዳ ክዳውንታ ወሲዳ በብዓይነቱ ክዳን ምስ ኣርኣየታ ሊዱ ነተን እናበራረየት ወዲን ክልተ ሰለስተ ክዳን ዘኪራ ወይ ጉድ በለት። ሓቀይ ክዳን የብልክን ካብዚ ውሰዲ በለታ መሓዛኣ ብዓይኒ ንዕቐት እናጠመተት። ደሓን የቐንየለይ ኣይደልን ምስ በለት ሊዱ ካልእስ ይትረፍ ንዓና ከይተጽርፍና ገለ ውሰዲ ምሳና መሐወሲ ይኩነኪ በለታ። ወይ ኣነ ሊዱ በለት። ደጋጊማ ደጊማ ደጋጊማ እውን ኣስተማሰለት። ምስትምሳል ግን ዋጋ ከም ዘይብሉ ዝተረድአት እንክትመስል ስና ነኺሳ ንለውጢ ክትብገስ ከም ዘለዋ ደጊማ ንውሽጣ ነገረቱ። ድሕሪ ሰሙን ኣቦኣ መገሻ ውዒሉ ብኡ ኣቢሉ ንስራሕ ለይቲ ከደ። ድራር ስለ ዘይሓዘ ኣብጽሐሉ ስለ ዝበለታ ኣዲኣ ሊድያ ናብቲ ስርሑ ስልጠና ቆጺራ ማዕጾ ምስ ኳሕኩሐት ኣቦኣ ዘይኮነስ እቲ ኣብ ካፈ ሕሳብ ዝኸፈለላ ወዲ እዩ ዝኸፈታ። ብስንባደ ልባ ሒዛ ንድሕሪት ምልስ በለት። ሕጉስ ብስራት ንኣፍቀርቲ መጽሓፍ ፍቕሪ ኣብ ጀርመን። እንሆ በሉ፣ ፍቕሪ ኣብ ጀርመን ዘርእስታ ሓዳሽ መጽሓፍ ትመጸኩም ኣላ። ናይ ጀርመን ኣለኹም ዶ? ብሓፈሻ ንኹሉ ገዛእ ትኹሕኩሕ ሓዳሽ መጽሓፍ ፍቕሪ ኣብ ጀርመን ብደራሲ ዳንኤል ገብረትንሳኤ። ስደት ምጅማር ጥራይ ዘይኮነ ርእስኻ ምፍላጥ እውን እዩ። እዛ ሓዳሽ መጽሓፍ ፍቕሪ ኣብ ጀርመን ኣብ ዓዲ ጓና ንዘሎ ኤርትራዊ ሓድሽ ብርሃን ንምሃብ ዝተጻሕፈት ናይ ተስፋ ድምጺ እያ። ህይወት ብድሆታት ክትፈጥር ከላ፣ ፍቕሪ ድማ ክትፍትን ከላ፣ ከመይ ጌርና ኢና ጸኒዕና ደው ንብል? መጽሓፍ ፍቕሪ ኣብ ጀርመን ነቶም ብስራሕን ብትምህርትን ብናብራን ዝደኸሙ ልብታት ዳግማይ ሓይሊ እትህብን እተበራብርን እያ። ብዛዕባ እቲ ኣብ ስደት ኮይንካ ንዓለም እትስዕረሉ ብልሓት፣ ከምኡ ድማ ብዛዕባ እቲ ንኹሉ እተሕዊ ፍቕሪ ብሰፊሑ እትገልጽ ዓባይ መጽሓፍ እያ። መጽሓፍ ፍቕሪ ኣብ ጀርመን። ኣብ ስደት ንዘለኻ ኹን ኣብ ካልእ፣ መጽሓፍ ፍቕሪ ኣብ ጀርመን ከም ሓደ ናይ ህይወት መምርሒ ኮምፓስ ኮይና ከተገልግለካ እያ። ዕላማኻ ንምውቃዕ፣ መንነትካ ከይጠፍእ ንምዕቃብ፣ ፍቕሪ ህይወት ንምስትምቓር፣ ሎሚ ነዛ መጽሓፍ ክትውንና ይግብኣካ እዩ። ተስፋ ኣይትቑረጽ፣ ምኽንያቱ እቲ ዓወት ኣብ ውሽጥኻ እዩ ዘሎ ትብለካ መጽሓፍ ፍቕሪ ኣብ ጀርመን። ንትፈትዎ ሰብ እንታይ ዓይነት ህያብ ክህቦ ኢልካ ትሓስብ እንድሕር ኣለኻ፣ ብዛዕባ መጽሓፍ ፍቕሪ ኣብ ጀርመን ኣይሰማዕካን ኣለኻ ማለት እዩ። እሞ ጉየ ተቐዳደም፣ ምኽንያቱ ውሱናት መጽሓፍቲ ስለ ዝኾና። ልዕሊ 300 ገጻት ዝሓዘት መጽሓፍ ፍቕሪ ኣብ ጀርመን፣ ካብ ጽምዋ ኣናጊፋ፣ ንጉዕዞ መገሻኻ ካብ ባቡርን ኣውቶቡስን ነፋሪትን ኣሕጺራ፣ ከይተረዳእካ ኣብ ትደልዮ ቦታ እተብጽሓካ ፍልይቲ መጽሓፍ ንምውናን ንምክፍፋልን በዚ ዝስዕብ ኣድራሻ ወይ ኢመይል ተወከሱና። ፍቕሪ ኣብ ጀርመን፣ ኣብ ነፍሲ ወከፍ ገዛ ትኹሕኩሕ ብልጽቲ መጽሓፍ ብደራሲ ዳንኤል ገብረትንሳኤ። ፍቕሪ ኣብ ጀርመን።